ሰላም፣ ከመይ ትውዕሉ ክቡራት ተኸታተልትና? እዚ ዕለታዊ እነካይዶ ዘለና መደብ ሞያዊ ምኽሪ እዩ። ኣብዚ ሰዓት እዚ ዝተፈላለዩ ሞያውያን ኣብ ስቱድዮና ብምዕዳም ምስ ዝህልው ኩነታት ኮሮና ቫይረስን ካልኦት ኣገደስቲ ምኽርታት እንልግሰሉ ኣጋጣሚ እዩ። ስለዚ ሎሚ እውን ከምቲ ዝሓለፈ ጋሻ ሒዝና ቀሪብና ኣሎና። ናይ ሎሚ ጋሻና ዶክተር ሳምሶን ኣባይ እዩ። ክኢላ ሕክምና ህጻናት እዩ ዶክተር ሳምሶን። ንሎሚ ቀሪቡሉ ዘሎ ኣርእስቲ ግን ብዛዕባ ህጻናት ዘይኮነ ብዛዕባ ሓፈሽኡ ኩነታት ኮሮና ቫይረስ ኣብ ዓለምን ሃገርናን ከምኡ ድማ ንኣገዳስነት ሜላታት ምክልኻል ካብ ለበዳ ኮሮና ቫይረስ ዝምልከት ኣርእስቲ ሒዙ እዩ መጺኡ ዘሎ። ብስመይን ብስምኩምን ንዶክተር ሳምሶን የመስግኖ። ዶክተር፣ እንቋዕ ብሰላም መጻእካና። እንኳን ደህና ጸናሕኩም። ሎሚ መቸም በቲ ዓውድኻ ናይ ህጻናት ጥራሕ ኣይኮንኩን ከዛርበካ ደልየ ዘለኹ፣ ብዛዕባ እዚ ኮሮና ቫይረስን ህሉው ኩነታቱ ኣብ ዓለምን ኣብ ሃገርናን እየ ክዛረብ ደልየ ዘለኹ። ስለዚ ኣብዚ ሕጂ እዋን እዚ ኮሮና ቫይረስ ተርእዩ ኣብ ዓለም ካብ ዝኽሰት ናብ ሰለስተ ኣርባዕተ ኣዋርሕ ገጹ ይኸይድ ኣሎ። ስለዚ ኣብዛ ሕጂ ዘለናዮ እዋን ኮሮና ቫይረስ ብደረጃ ዓለም ኣብ ከመይ ኩነታት እዩ ዘሎ? ሕራይ፣ ቀዳምነት የቐንየለይ። እታ ዝነኣሰት ንህዝበይን ንሃገረይን ከበርክታ ዝኽእል ሞያዊ ኣበርክቶይ ስለ ዝኾነ፣ እታ ዝነኣሰት ምኽሪ ክልግስ ኣብዚ ስለ ተረኸብኩ ዓቢ ዕድል እዩ። ብዓቢኡ እቶም ምስቶም ሕሙማት ዝኣልዩን ዝነጥፉን ዘለዉ መሳርሕተይን እቶም ካልኦት እጃሞም ዘበርክቱ ዘለዉ ሓይልታት ምክልኻል ይኹኑ ዝተፈላለዩ ኣካላት መንግስቲ እዮም ነቲ ዕማም ዝዓምዎ ዘለዉ። እዚ ኩነታት እዚ ካብ ዝብገስ ዳርጋ ኣብዚ ሓድሽ ዓመት ዝጀመረ እዩ። ታሕሳስ 31 ቻይና ከምዚ ዓይነት ሕማም ቅጽበታዊ ነድሪ ሳምቡእ ደምጽእ ርእየዮ ዘይፈልጥ፣ ግን ምስተን ቅድሚ ሕጂ ተራእዩ ዝነበረ ዝመሳሰል ረኺበ ኢላ ንዓለም ካብ ተርድኣ፣ እታ ድሮ ሓድሽ ዓመት ዕለት 31 ታሕሳስ እዩ ነይሩ፣ ግን ፈኸም ፈኸም እንዳበለ ንኣስታት 45 መዓልቲ ኣብ ውሽጢ ቻይና ዝኸይድ ዝነበረ እዩ። ውድብ ዓለም ጥዕና ከኣ ድሕሪ ወርሒ ብዝተፈላለዩ ምኽንያት ከጽንዖ እየ እንዳበለ ወርሒ ወሲዱ፣ ዳሕራይ ተላባዒ ንዓለም ብምሉኡ ዘስግእ ሕማም ተባሂሉ ተነጊርና። እዚ ቫይረስ እዚ ብዙሕ ሞያውያን ቅድመይ ገሊጾሞ እዮም። ካብ ክልተ ናይ መንካዕ ቫይረስን ናይ ፓንጎሊን ድብሎ ብስእሊ ተዘይኮይኑ ብሓሳብ ክትገልጾ ዝጽግም እንስሳ ተዳቒሉ ዝተፈጥረ፣ ካብቶም ቫይረሳት እውን እቲ ዝነኣሰ ቫይረስ ድብሎ መልክዑ ዘውዳዊ መልክዕ ስለ ዘለዎ ኮሮና ካብ ዝብል ናይ ላቲን ቃል ዝመጸ ኮሮና ኢሎም ሂቦሞ ኣለዉ። እዚ ሕጂ ሕልሚ ኣይኮነን፣ ጋህዲ እዩ። ዓለም ኣብዚ 2020 ናብዚ ጋህዲ እዚ ኣትያ ኣላ። ኣነ ስጋብ ዝፈልጣ ካባይ ንላዕሊ እንዳ ዜና ትፈልጦ፣ ታጃኪስታንን ካልኦት ቁሩብ ዓድታት ተዘይኮነ ሙሉእ ዓለም ኣትይዎ ኣሎ። ኣብዚ ዓይነት ድነ ሞት ኮነ ድነ ሕማም ኣትዩ ኣሎ። ነዚ ሓቂ እዚ ክንጎስዮ ንኽእል ኢና። ኣመጻጽኡ ብዙሕ ነገር ይዝረብ፣ እሱ ግን የድልየናን ኣየድልየናን ካልእ ጉዳይ እዩ። ብምንታይ ፈጢሮሞ ኣመስሪሖሞ ድማ ኣየገድስን እዩ። ልክዕ ከምዚ ውሕጅ ክመጸካ ከሎ ትእለ እሞ ዲጋ ድዩ ፈንጢሱ ኣብ ካልእ ቦታ ዝወቕዐ ውሕጅ ድዩ መጺካ፣ ካብኡ ምስ ተረፍካ መን እዩ በጊስዎ ኢልካ ክትዛረብ ትኽእል ኢኻ። ሕጂ ግን ኣይሰዓቱን እዩ። እቲ ዝቐረበ ሓቂ ድብልዎ ዘለዉ ዓለም ንሕርሻ ድዩ ንኻልእ መሬት ብዙሕ ኣብ ዘይግባኣ ቦታታት ብሕልፊ ሰብ ማል ኣውፈርቲ ተባሂሎም ኣብ ፈቐድኡ እንዳኸዱ ኣግራብ ከብርሱ ከለዉ ናይዞም እንስሳታት እዚኣቶም መሰል እንዳገሃሱ ካብቲ ንቡር ቦትኦም ክንቀሳቐሱ ከለዉ ምስ ክራኸቦም ዘይግብኦም እንስሳታት ክራኸቡ ክጅምሩ ከሎ ማለት እዩ። ሳርስ ከምኡ እዩ ነይሩ። እዚ ማርስ ድብልዋ ማእኸላይ ምብራቕ ዝጀመረ ካብ መንካዕ ናብ ገመል፣ ካብ ገመል ናብ ሰብ ዝሰገረ እዩ። እዚ ኸዓ ሕጂ ካብ መንካዕ ናብዛ ፓንጎሊን ድብለካ ዝሰገረ እዩ። እንስሳታት ከኣ ኣብ ዘይግብኦም ቦታ ብሓንሳብ ክትውስኦም ከለኻ ካብ ናይ በቦትኦም ነናቶም ምስኦም ዝነበሩ ቫይረሳት ከላግቡ ከለዉ ሓድሽ ቫይረስ ፍጠር እሞ ከም ሕማቕ ዕድል ኮይኑ እዚ ቫይረስ እዚ ንወዲ ሰብ ዋህዮታት ክመልኽ፣ እቲ ሕማቕ ከኣ ነቲ ከስተንፍሰና ዝኽእል እሞ ዓመታት ከንብረና ዝኽእል ሳምቡእና ኣብ ውሽጢ መዓልታት ሃስዩ ከም ዘይንትንፍስ ገይሩ ብሕጽረት ምስትንፋስ ክቐትል ዝኽእል ሕማም ኣግሂድዎ ኣሎ። እዚ ሕማም እዚ ሓቂ ካብ ኮነ ምስዚ ሓቂ እዚ ክንነብር ክንክእል ኣለና። እዚ ሕማም እዚ ንኽንደይ ግዜ ክሸኽለና ኣይንፈልጥን። ዓለም ኣካይዳኣ ንሪኦ ኣለና። ምናልባት ኣብ ስእሊ ክንሪኦ ንኽእል ኢና። ፓንጎሊን ዝበሃል እንስሳ እዚ እዩ። ነቲ ቫይረስ ምስ ኣጽንዕዎ ናይ ክልተ ተዋሰብቲ እዩ። ካብ እንስሳታት ናብ ሰብ ሰጊሩ ኣሎ። ሕጂ ካብ ሰብ ናብ ሰብ ከም ዝሰግር ከኣ ተራእየ ሓቂ እዩ። እቲ ማዕበላታት እንታይ እዩ? ምሸታዊ ተቕርብዎ ኣለኹም ቁጽርታት ንርኢ ኣለና። ኪኖ እቲ ቁጽሪ ደሎ ኢና ግን ከነስተብህለሉ ዝግብኣና። ክንድዚ ሞይቶም ካብ ክንደይ ሃገራት ክንድዚ መርሚረ ክንድዚ ረኺበ እየ ንብላ ኣለና እምበር ክንድዚ ኣብ ህዝቢ ከም ዘሎ ዝፈልጥዎ ነገር የለን። ኩላ ዓዲ ትነግረካ ዘላ ልክዕ ከምዚ ኣብ መሬት ኮንካ ጫፍ ናይ ጎቦ ክትርኢ ከለኻ ንእሽተይ ትሪኦ ወይ ብእንግሊዝ ቲፕ ኦፍ ኣን ኣይስበርግ ድብልዎ ድረግአ በረድ ኣብ ትሕቲ ባሕሪ ሽፈን እሞ እታ ጫፍ ጥራይ ትሪኣ። መዓት ተደጎለ ሓዊ ኣብ ኩሉ ዓለም እዩ ደሎ። መዓልታዊ ንኩሉ ህዝብኻ ከይፈተሽካ ክንድዚ ሓድሽ መልከፍቲ ኣለና ክትብል ኣይትኽእልን። እዚ ኩሉ ናይ ኮምፒውተር ትንበያ እዩ። እዚ ተዝኸውን ሞዴላ ትሰርሑ እሞ ወይ ድመስል ድቀረበ ፅቡቕ ናይ ማትማቲክስ ወይ ናይ ሕሳብ ኣተሓሳስባ እዩ፣ ክግምትዎ ይኽእሉ። ክንድዚ ከጋጥም ክእል እዩ፣ ብዛዕባ እዚ ክንድዚ ከጋጥም ክእል እዩ ምስ ነገሩኻ ግን ስጉምቲ ትወስድ እሞ ንዑ ከይመፅእ ነቲ ትንበያ ትኾልፎ ማለት እዩ። ሕጂ ዓለም 3 ሚልዮን ኢና ንብል ዘለና፣ ኣሜሪካ 1 ሚልዮን በፂሕና ኣሎታ። ብዓበይቲ ዓዲ ክንጅምር ማለት እዩ። ዳርጋ ስታት 60,000 ይሞትዋ ኣለዉ ማለት እዩ። እንታይ እቲ ሓቂ? እዚ ኩሉ ቁፅሪ ክትድምሮ ከለኻ ሓደ ኣስጋኢ ንወዲ ሰብ ኣብ ሓደጋ ከእቱ ከሎ ንኩሉ ሃገር ሃገራዊ ድሕነት፣ ናይ ሃገራዊ ድሕነት ሕቶ እዩ ኮይኑ ዘሎ። ስለዚ ንሕና ከም ኤርትራውያን መጀመርያ ናይ ሃገርናን ናይ ህዝብናን ድሕነት እዩ ደገድሰልና። እዚ ሓቂ እዚ ከዓ ኣሎ። እዚ ሓቂ እዚ ናይ ኩሉ ሰብ ኢደ ኢድካ ዘድልዮ ነገር እዩ እምበር ሓደ ሰብ ተሓቢኡ ባሕታዊ ኮይኑ ኣብ ገዳም ሰፊሩ ድድሕነሉ ወይ ከም ሓደ ካምሲን ክመፅእ ከሎ ወይ ሓደ ፍላፃ ክድርበየካ ኣሎ ኣስሕት ኣቢልካ ትሓልፎ እሞ ኢልካ ተኸዶ ነገር ኣይኮነን። ኣካይዱ ብጣዕሚ ዘሰክፍ እዩ። ክንፈርህ የብልናን፣ ክንዛነ እውን የብልናን። ብዙሕ ሰብ ስለ ዘይቀተለ ሕጂ 1% ካብዞም ዝሓመሙ እዩ ዝቐትል ዘሎ። እዚ ሕጂ ንሪኦ ዘለና ቁፅሪ ካብቶም ሆስፒታል ዝመፁ ኢና ንሪኦ ዘለና፣ 6% እዩ ድመስል ዘሎ። ካብ 100 ሽዱሽተ ሰብ ቀተለካ። እቲ ሓቂ ክርእይዎ ከለዎ ግን ካብ 100 ሓደ ሰብ እዩ ዝቐትል። ካብ 100 ሓደ ሰብ ቀሊል ቁፅሪ ኣይኮነን። ካብ 100 ሰለስተ እንድሕር ሓሲብና ህዝቢ ኤርትራ ሲ ቁፅሪ ስውኣትና እዩ። ኣብ ነፍሲ ወከፍ ገዛ ናይ ስውእ ምስክር ወረቐት ኣለና። ዘይተተንከፈ ቤተሰብ የለን። ሓደ ካብ 100 ክንብል ከለና ቀሊል ቁፅሪ ክመስለና የብሉን፣ ክንዛነ የብልናን። ክንዱ ስለ ዝቐትል ዕሽሽ ክንብሎ ኣይኮነን። ሕማቕ ናይዚ ቫይረስ ፀገሙ ቀልጢፉ እዩ ዝላባዕ። ሳርስ ቅድሚኡ ዝነበረ ቅፅበታዊ ሕማም ኣብ ውሽጢ ንውሕ ዝበለ ግዜ ይድሕዘካ ዓቕሊ ኣለዎ። እቲ ቫይረስ ኣትዩ በፍንጫኻ ቀሲሉ ድወርድ እዩ። እዚ ግን ልክዕ ከምዚ መጅሙዕ ለጊሙ ድመፀካ ወታደር እሞ ነዲሩ ድፍንወልካ ልክዕ ከምኡ ክረኽቦ ነቲ ዋህዮታትናን ክለክፍን ሓደ እዩ። ሓንሳብ ሓንሳብ ግን ኣነ ካብዚ ደለኻ ሚካኤል እንድሕር ኣንጢሰልካ ቀጥታ ናብ ሳንቡእኻ ክኣቱ ክእል እዩ፣ ነቲ ዕድሜኻ ክሕፅሮ ክእል እዩ። ገሊኦም ኣብ መዓልታት ድሞቱ ኣለዉ። ዓርቢ ሓሚሙ ሰንበት ዝሞተ ሓኪም ኣብ ቀረባ ኣሜሪካ ፈልጥ እየ። ልክዕ ከምኡ እዩ ዘጋጥም ዘሎ። እቲ ናይ ምልባዕ ዓቕሙ ብጣዕሚ ብጣዕሚ ዘሰክፍ እዩ። እታ ሓንቲ ክትገብራ ትኽእል ክትበትኮ ጥራይ ደለካ። ስለዚ እቲ ኣሰካፊ ኩነታቱ ከም ዘለዎ እዩ ኮይኑ። ኣብ ሓደ ቦታ ንበፅሕ ኣለና፣ እቲ መልከፍቲ ይጎድል ኣሎ፣ ዳሕራይ ክወርድ እዩ። ሕራይ ሓደ ማዕበል ሓልፍ ኣሎ። ካልኣይ ማዕበል ከይመፅኦም ኣሜሪካውያን ሕጂ ድስከፉ ደለዉ። ቅድሚ ሕጂ ነበሩ ለበዳታት ከምኡ እዮም ነይሮም። ከምኡ ኢሉ ስለ ዘጠንቀቖም ንሓደ ፋውቺ ዝበሃል ሓኪም ካብ ስራሕ ስጎጎ ኢሎም ነቲ ፕሬዚደንቶም ነግርዎ ኣለዉ። ለካ ከምዚ ላግፂ እዩ። ንየሱስ ስቐሎ ስቐሎ ዓይነት እዩ። ስለ ዝሓበረካ ሲ ከልግስ ክኽእል ኣለዎ እዮም ድብሉ። ምክንያቱ ናቶም ዕላማ ስለ ዘለዎም እዩ። እቲ ሓቂ ግን ፀሚቕካ ክቐትለና ዝኽእል፣ ኣብ ጎደና ልምዓትና ክኾልፍ ዝኽእል፣ ከም ሃገር ናይ ምፅናዕ ዕድልና ከጥፍኦ ዝኽእል ንኩሉ ሃገር ዕሽሽ ትብሎ ሕማም ኣይኮነን። ብቐሊል ክትከላኸሎ ትኽእል ኢኻ። ብቐሊል ጎደሎኻ ክልክመካ ዝኽእል እዩ። እሱ እቲ ዳዕበየ ፅቡቕ ማለት እዩ። ፅቡቕ ዶክተር ኣስፊኻ ክትገልፀለይ ፀኒሕኻ። ንኣብነት ኣብ ሃገርና እውን ተመፂና፣ እዚ ብደረጃ ዓለም ኢኻ ክትገልፆ ፀኒሕኻ። ኣብ ሃገርና እውን ተመፃኻ ብተደጋጋሚ ኣብ ሰባት ኣብ ትረኽበሉ እዋን ኣብ ትሰምዖ ደሓን ኢና ዘለና፣ ናይ ምዝናይ መንፈስ ትርኢ። ሰባት ካብዚ ተበጊሶም ድማ ዝወፁ መምርሒታት ክጥሕሱ ትርኢ። ስለዚ ምስ ባህርያት ናይዚ ሕማም እዚ ብምንፅፃር ደሓን ኢና ዘለና ዝብል ቃል ከም ቃል ክንጥቀመሉ ይግባእ ድዩ ኣብዚ እዋን እዚ? የብለና ድዩ ከምኡ? እዚ ኣይፋል እዩ። ከምዚ ዓይነት ኣተሓሳስባ ኣብ ስንኩፍ ምርጋፅ እዩ፣ ሸተት ኢልካ ክትወድቕ ኢኻ። ኣብነት ናይ ኢኳዶር ኣብ ሓደ ዞባ ውሑዳት ኣለውኒ ኢላ ወሺባ ነቲ ሓደ ዞባ ገዲፋቶ ከም ድሌቶም ኣብ ለይታዊ ትርሂት ክዕንድሩ ፀኒሖም ዳሕራይ እቲ ምውሻብ ዝበሃል ነገር ምስ ገደፍዎ፣ ንኣብነት ኣብዚ ከዓ ከብርሆ ዝኽእል ኣብ ገዛ ምፅናሕ ኢና ንብል ዘለና እምበር ምውሻብ ኣይኮነን። ኣብ ገዛ ምፅናሕን ምውሻብን ዝተፈላለየ ኣርእስቲ እዩ። ብወለንታኻ ብፍቓድካ ምእንቲ ነብስኻን ምእንቲ ሃገርካን ምእንቲ ድሕነት ከባቢኻን ኢልካ በጃኻ ኣብ ገዛኻ ፅናሕ ኢኻ ትበሃል ዘለኻ እምበር ብሓይሊ ተረገጥ ኣይተባሃልካን። እዚ ሕጂ ወለንታዊ፣ ወለንታዊ ማለት ግን ብምስትውዓል እንታይ እየ ዝገብር ዘለኹ፣ እንታይ እጃመ የበርክት ኣለኹ ኢልካ ትሓስበሉ ሓቂ እዩ። ንምንታይ ኢና ኣብ ገዛ ኮፍ በሉ ንበሃል ዘለና? ተደጎለ ሓዊ ከይህሉ። ዓለም ብምሉኣ ፈቐዶ ቦታ ኣበይ ተደጎለ ሓዊ ከም ዘላ ኣይትፈልጥን እያ። ገሌን ዓድታት ናይ ኢንተርኔት ኣፕሊኬሽን ሰሪሐን ሓደ ሕሙም ኣብዚ ከባቢ ኣሎ እሞ ካብዚ ከባቢ ተኣለዩ እንዳበላ እየን እንደጠንቅቓ ዘለዋ። ንሕና ኣብ ከምኡ ምዕባለ ተዘየለና ኣበይ ኣሎ እቲ ሕማም ኣይትፈልጥን እያ። ደዛኒ ኩነታት የላን። እወ እቶም ሓሚሞም ነበሩ ይመሓየሹ ኣለዉ። ሓድሽ መልከፍቲ የብልናን። ግን ተወዲዱ እዚ ፍዳሴ ድና ንፅበ ዘለና። ሕጂ ካብ ገዛ ዓቕልኻ ፀይብካ ለካ ከምዚ ደወል ክትቃጨል ዓቕሉ ደፅበቐ ተማሃራይ እሞ ፊስካ ምስ ተነፍሐት ወይ ደወል ምስ ደወል ውጭጭጭ ኢልካ ከተማ ክትወፅእ ኣይኮነን። ምስትውዓል ዘለዎ ተደጎለ ሓዊ ንኸተጥፍእ እጃምካ ንኸተበርክት ሃገራዊ ግቡእኻ ንኽትፍፅም። ምናልባት እዞም መንእሰያት ክርድኦም ዝግብኦ ብወግዒ ናብ ሳዋ ምስ ወረድካ ሃገራዊ ግቡእካ ትጅምር። ሕጂ ካብቲ ወዲ 10 ዓመት ቆልዓ ጀሚርካ ግቡእ ሓላፍነት ዘስተውዕል ኩሉ ሰብ ኣብ እዝኑ ክሰቕሮ ዝግብኦ ናተይ ሓላፍነት እዩ። ናይ ሓኪም፣ ናይ እንዳ ዜና፣ ናይ መንግስቲ ኣይኮነን። እወ ምእንታኻ ድፅዕት ሚኒስትሪ ኣለካ፣ ምእንታኻ ዝሓሊ መሪሕነት ኣለካ፣ ሓይሊ ዕማም ኣለካ። ካልኦት ዓድታት ምቁፃር ዝስእኖ ዘለዋ ብድሕረ ባይታ ናይ ቁጠባ ናይ ርእሰ ማልነት ኣተሓሳስባ ስለ ዘለዎም ነናተን ሜላ ዝወስዳ ዘለዋ። ኣባና ግን ልክዕ ከም ዝርግሐ ጥዕናና ንረብሓና ዝግበር ዘሎ ስጉምቲ። ስለዚ ንዓይ ኢሉ ተወስደ ስጉምቲ ከም ምዃኑ ክንፈልጦ ኣለና እምበር ተገዲድካ ኣብ ጎደና ተውፂኻ ንኸይትዘናጋዕ ኢልካ ትኸልከላ ኣይኮነን። ክርዳእና ክእል ኣሎ። እቲ ንገብሮ ነገር ብምስትውዓል ክኸውን ክኽእል ኣለዎ። ስለዚ ሓንሳብ ሓንሳብ ሰማዕ ኣብ ሬድዮ ዮሃና በሃል ፅቡቕ ምሕዋዮም ደስ ይብለና፣ ግን ገና ኢና። ሓንሳብ ሓንሳብ ምስ ኣጋር ጎይኻ ካብ ደኸምካሲ ምስ ፈረሰኛታት ደኣ እንታይ ክትከውን ኢኻ ዝበሃል ምስል ኣሎ። ገና እዩ። ዓቕሊ ከለና ጎረባብትና ንሪኦም ኣለና ኣካይዶም ክንደይ ቁፅርታት ኣለዎም፣ ሓቂ ድዩ ነናቱ ኣብኡ ንእቱ የብልናን። ግን ምስዚ ሕማም እዚ ከመይ ጌርና ኢና ክንሳለ? መዓንጣ ሸጥ ጥራይ ክብል ትኽእል ኣነ ከም ሓኪም፣ መዓንጣ ሸጥ በል፣ ኣይትተሃወኽ፣ ህድእ በል። እዚ ኣእምሮ እግዚኣብሔር ዝሃበካ ዝዓዪ እዳው ዝኸይድ ኣእጋር ተጠቐመሉ። ንምንታይ እየ ተወሺበ ዘለኹ? እንታይ እጃም እየ ዘበርክት ዘለኹ? ክትሓስብ ትክእል ኣለኻ። ምክንያቱ እዚ ነገር እዚ ብተዛነ እንድሕር ፈኒናዮም፣ ጥልያን ክልተ በጻሕቲ ቻይናውያን እዮም መጺኦሞ። ኣብ ሰዓቱ ግቡእ ስለ ዘይወሰዱ ንሪኦ ኣለና ዝወረዶም። ሓንሳ ሓንሳብ ከም መርገም ክትሓስቦ ኣይትኽእልን ኢኻ። እግዚኣብሔር ንዓና ፈትዩ ንኻልእ ዝልክም ኣምላኽ ኣይኮነን። ከምታ መረዳእተይ እታ ንእሽተይ ፍልጠተይ ናይ ሃይማኖት ማለት እዩ። ጥልያን ትሕቲ ሰቦም ክርስትያን ኮይኖም ኣይኮኑን። ኢራንን ቱርክን ትሕቲ ሰቦም ሙስሊም ኮይኖም ኣይኮኑን፣ ወይ ስዑድያ። ኩላና ደቂ ኣምላኽ ኢና፣ ደቂ ኣዳም ኢና። እዚ ሕማም እዚ ወሪዱ ኣሎ። ብሰንኪ ኣተሓሕዛ ዝመፀ መላባ ካብ ኮነ ሕጂ ንዑ ተዛሪብካዮ ትመልሶ ነገር የብልካን። ናትካ ስጉምቲ ትወስድ ኣለካ። ኣብ ፅቡቅ ኩነታት ኣለና ምስ ንሕዞ ጥራይ። ልክዕ ከምዚ ኣብ ባሕሪ ኣቲኻ እሞ ገመድ ሰዲዶምልካ ሒዝካዮ ትኸይድ፣ ስጋብ ኣብ ውሑስ ደንደስ ባሕሪ ትበፅሕ እታ ገመድ ክትፍንዋ ኣይትኽእልን። ኣብ መንጎ ተፈኒኻ ክትጥሕል ኢኻ፣ ዋላ 1000 ኪሎ ሜትር ተጓዓዝ። እዚ ክልተ ሰለስተ ሰሙን ደኺምና ንብል ድሕሪ ኮይና፣ እስከ ድሕረ ባይታና ንሕሰቦ ከም ሰብ መን ኢና ከም ሃገር። ኣብ ግዜ ሓርነታዊ ቃልሲ ኹን ኣብዚ ሕጂ ዝሓለፈ ወራራት ኣብ ድፋዕ ተኾርምዮም ዘሕለፍዎ የሕዋትናን ኣያታትናን ከለዉ፣ ክልተ ሰለስተ ሰሙን ኣብ ገዛ ዓቕልኻ ጸይብካ ክትወፅእ ሓላፍነትካ ክትድርቢ ክትፍትን ከለኻ ሃየንታ ኣለዎ። እዚ ኩሉ ህዝቢ ካብ ኔው ካብ ኣውስትራልያ፣ ስካንዲናቪያ፣ ሰሜን ኣሜሪካ፣ ማእከላይ ምብራቕ ካብ ዘየለዎ ገንዘብ ኣዋፂኡ ንሃገረይ ድሕሪ ሃገረይ እንታይ ኢሉ ክብል ከሎ፣ እስከ ኮፈል ኣብ ገዛ ምስ ወድኻ ወዓል፣ ዓቕሊ ጌርካ ቡን ሻሂ እንዳሰተኻ ደቅኻ እንዳምሃርካ ወዓል ክትበሃል ከላ ጸጋ እዩ። እዞም ኩሎም ኣብ ሁሮሩማ ጸሓይ ደንካልያ ዘለዉ ካብ በዓል ራሓይታ ጀሚርካ ላዕሊ ራስ ዱሜራ፣ እዚ ኩሉ ጎላጉል ባርካ፣ ሳሕልን ዞባ ደቡብ ጎቦታትን ዘለዉ ሓይልታት ምክልኻልን ኣባላት ጸጥታን እንታይ እዮም ክብሉ? ከምዚ ዕድል ዶ ይመጸሎም? ክትሓልሎም ክትክእል ኣለካ ኣሕዋትካ እንድሕር ኮይኖም። ስለዚ ሓንሳ ሓንሳብ ክትሓስብ ከለካ ተደጎል ሓዊ ከተጥፎ እንድሕር ኮንካ ነተን ኣብኣ ዘለዋ በብሓደ ፈሓም ክትፈልየን ክትክእል ኣለካ። ከምዚ ኣብ በዓል ዳሜራ ንሪኦ መዓት ሆየ ይእከብ እሞ ዓቢ ሓዊ ሰርሕ። እዚ ከይመጸ ከሎ ኣብ ጎረቤትኩም ሓዊ ነዲዱ ክንበሃል ከለና ንሕና ኸኣ ርኢናዮ ኢና። ተወሰኑ ዜጋታትና ተለኺፎም እዮም። ነተን ሓሓንቲ ሆዮ ኣልዒልካ ፋሕ ከተብለን ከለካ ይቅህም ማለት እዩ። ስጋብ ኣጸቢቑ ዝጠፍእ ሓሙሽቲ ዝኾን ግን ዓቕሊ ከድልየካ ክእል ኣለዎ። ክድጎል የብሉን። ስለዚ ብከምዚ ዓይነት ክንሪኦ ኢና እምበር ኣብ ደዛኒ ኩነታት ኣይኮናን ዘለና። ገና ኣብ ተጠንቃቂ ምስዚ ሕማም እዚ ከመይ ጌርና ከም ዝነብር ዳሕራይ ምናልባት ክንገልጾ ኢና። ስለዚ እዚ ኣተሓሳስባ እዚ ኣብ ርእስና ክህሉ ኣለዎ ለይትን መዓልትን ማለት እዩ። ጽቡቕ ዶክተር፣ ምናልባት ከምዚ እናኾነ ከሎ ብደረጃ ዞባ ብደረጃ ዓለም ክንሪኦ ጸኒሕና ኩነታት ናይዚ ቫይረስ ኣብ ሃገርና እውን ክዘረብ ጸኒሕና። ብኣንጻሩ ግን ኣብ ዝተፈላለዩ ሃገራት ምዕራብ ነቲ ተነቢሩ ዝጸንሐ እገዳታት ናይ ምንቅስቓስ ኣብ ቤትካ ናይ ምጽናሕ ስጉምታት ከፋኽስኦ ምዃነን ይዛረባ ኣለዋ። ገሊአን እውን ድሮ ዝጀመርኦ ኣለዋ። ብሂል ኣሎ ከምዚ wealth or health ዓይነት ወይ ሃብቲ ወይ ጥዕና ናብ ዝመስል ኣበሃህላ ዝኸዳ ይመስላ። ቁጠበአን ዝያዳ ዘገድሰን ዘሎ ይመስል። ስለዚ እዚ ኸ ሓደ ምኽንያት ኮይኑ ክኸውን ንኽእል ዶ ኣብ ምዝናይ ናይቲ ለበዳ ቫይረስ? ንሕና ከመይ ክንርድኦ ኣለና? ከምኡ ዲኻ ክኸውን ዘለዎ? እዚ ቫይረስ እዚ ፍሉይ ቫይረስ እዩ። እቲ ጽሉኡ ኪንዮ ሕክምና፣ ኪንዮ ጥዕና ሰጊሩ ንቁጠባ፣ ንኩሉ ሰብ፣ ምናልባት ንኸብሮ ካባይ ላዕሊ እኳ ኩሉ ሰብ ዝርድኦ እዩ። ቅድሚ ሕጂ ንድኾነ ሕማም ክትሓምም ከለኻ፣ ሓውኻ፣ ሓፍትኻ፣ ሓኻይም ኣብ ጎንኻ ኮይኖም ኣልዮም፣ ኣብሊዖም፣ ኣስትዮም፣ ኣጆኻ ኣብሉኻ፣ ሞራል ትገብር ትሓዊ። ሕጂ ግን ብሓቂ ንሪኦ ዘለና፣ ብግብሪ ንሪኦ ዘለና፣ ሰባት ኣብ ገዝኦም ተወሺቦም፣ ኣላይ ብዘይብሎም፣ ማይ እኽሊ እኳ ከቐብሎም ዘይክእል። ኣጆኻ ኣያይ፣ ኣጆኻ፣ ኣጆኺ ኣብ ሻይ ሳንዳይ ኢልካ ዘይትጽግዖም፣ ኢዶም ሒዝካ ዘይተጸናንዓሎም ኩነታት እዩ ተፈጢሩ ኣብ ሙሉእ ዓለም። ናይዚ ሕማም እቲ ፍሉይ ነገር፣ እቲ ዓበየ ስነ ኣእምራዊ ጸቕጡ፣ ፈታዊኻ መይቱ፣ ትፈትዎ ተፍቅሮ ሰብሲ መቃብሩ ኣበይ ከም ዘሎ ኣይትፈልጦን ኣብ ኩሉ ዓለም። ኣበይ ይቕበር፣ ኣበይ ናይ ጋህሲ ይቕበር ንሪኦ ኣለና። ብጣዕሚ ወዲ ሰብ ኣብ ግዜ ጸገምን ጸበባን ሰብ እዩ ዝደሊ፣ ብጫይ እዩ ዝደሊ። እዚ ሕማም እዚ ግን ንግዚኡ ኣይትጸግዑ እዩ ዝብለና ዘሎ። ንክንደይ ግዜ ክንፈናተት ኢና? እዚ ግዋን ክንሪኦ ኢና። ኮይኑ ግን ዓለማት ዓቕሊ ጸቢብና፣ እዚ ምውሻብ ከቢድና፣ ወይ ኣብ ገዛ ምጽናሕ ከቢድና ዝብልዎ ዘለዉ ክንርድኦ ዘለና፣ ካብ ህዝቢ ዝነቅል ድዩ ዋላ ብድሕሪኡ ካልእ ድሌት ኣለዎ? መን እዩ ዘበግሶ? ኣብ ኣሜሪካ ሪኢኻ ማላ፣ ሰላማዊ ሰልፊ ወፁ ኣለዉ፣ ይኣኽለና ንውፃእ ንስራሕ። ወለ ገሊኦም ሲ ልዕሊ 60 ዘለዉ ሰባት ይውፅኡ ይስርሑ፣ ንሳቶም ምሟቶም ስለ ዘይተርፎም ሲ፣ እታ ዓባይ ኣሜሪካ ካብ ትጠፍኣና፣ ቁጠባና ጸኒሑ፣ እቶም ድሞቶም መይቱ ይሕለፈልና ዝብሉ ኣለዉ። እዚ ካበይ ዝብገስ? ካብቲ ኣወዳድባ ናይቲ ህዝቢ፣ ናይቲ ዓይነት መንግስቲ ኣካይዳ እዩ። ርእሰ ማልነት ደገድሰካ ጥዕናኻ ድዩ ሃብትኻ? ሃብቲ ኣድላይ እዩ፣ ልምዓት ኣድላይ እዩ። ግን ኣብ ዋጋ እንታይ? ዓቢ ዋጋ እዩ ዘለዎ። ንሕና እኮ ዋጋ ንኸፍል ኣለና። ግን እቲ ዋጋና ንኽውሕድ፣ ደይ ምስራሕ ሓደ ዓቢ ክሳራ እዩ። ሕማም ክሳራ እዩ። ዓዲ ምውዓል ክሳራ እዩ። ሞት ዝዓበየ ክሳራ እዩ። ነይና ኢና ከተወዳደር መንግስቲ መዚኑ ዓቕሊ ገይሩ ጽንሑ ይብለና ኣሎ። ደሓልየልካ ብድሕሪኡ ርእሰ ማልነት ዘይደፍኦ ኣወዳድባ ደለና ዓዲ ክንርበጽ የብልናን። ኩለን ሕጂ ይርበጻ እንደለዋ ክኸፍቶ ብድሕሪት ዝደልበሎ እቲ ቁጠባ ሃብትና። ምክንያቱ እቲ ሃብቶም ናይ መብዛሕትኦም ተሰረተ ኣብ ልቓሕን ደቂ ልቓሕን እዩ። ኣብ በዓል ኒውዮርክ ኮፍ ኢልካ ከም ድሌትካ ተገለባብጦ ስቶክ ኤክስቼንጅ። ሓኻይም ከይተርፉ በዓል ዶክተር ፊል እዮም። ሰብ ደኣ እሞ ፈቐድኡ መውት ዓዲ ክዕጾ የብሉን። ምክንያቱ እቲ ድጎድሎም ዘሎ ገንዘብ እዮም ድሓስቡ ደለዉ። ክትከፍት ተኾንካ ከ ነየናይ ኢኻ ክትኸፍት? ስርዓት ኣለዎ። ነቲ ተኣፋፊ ቦታታት ዲኻ ትኸፍቶ ወይስ ነቲ ሰብ ከላብዕ ዝኽእል? ነቲ ንህዝቢ ዝሕግዝ ትካል ዲኻ ክትከፍት መጀመርያ? ቁጠባዊ ጽልዋ ዘለዎን ወይስ ነቲ ሰብ ኣብ መልከፍቲ ከእቱ ዝኽእል? እዚ ምናልባት ዳሕራይ መንግስቲ ናቱ ውሳነ ድውስነሉ ክንርኢ ኢና። ኣነ ክብል ዝኽእል ከም ሓኪም ግን ኣይንተሃወኽ። ዓላማ ስለ ዝገበሮ ደድሕሬና ኣይትስዕብን ኢኻ። ደድሕሬን ክንደይ ስዒብና ብዛዕባ እዚ ሕማም ሕጂ ብሓቂ ክንዛረበሉ ካብቲ ንፈልጦ ዘይንፈልጦ እንዳበዝሐ ከይድ ኣሎ። ዳሕራይ ቀስ ኢልና ክንሪኦ ንኸውን ኢና። እንታይ ኢና እቲ ሓንቲ ንገብራ ንኽእል? ክንከላኸል ንኽእል ኢና። ኣብ ተዛማዲ ደሓን ኩነታት ኣለና እንተበልኩ ምስ ብዙሕ ስክፍታ እዩ። መለበሚ ከልኣናን መለበሚ ከዓ ኣይገበረናን ንርኢ ኣለና። ነዚ እንዳረኣና ግን ብዙሕ ሸለልትነት ትርኢ ኣለኹ። ኣነ ካብ መንደፈራ ሎሞን መፀኽና ብኣምቡላንስ እዚ ኣብ ብሽክለታ ተወጢሖም ተጎረቢቶም ኣብ ልዕሊኡ ኡፍ ኡፍ እንዳበለሉ ይጋልብ ነይሩ። ነዚ እንዳረኣየ ደው ድበለ ሰብ ደው ከብሎ ክእል ኣሎ። ምክንያቱ ቀደም ሓደ ሰብ ጌጋ ክገብር ከሎ ንነብሱ እዩ ድብድል። ሕጂ ንኩላህና እዩ ዝብድለና። ምሸት ሙሉ መዓልቲ ወሺብካ ንስኻ ወዲ ቃሓውታ ምስ ወዲ ተመናይ ንክትጅምዕ ንክትዕልል ትሓስብ እንድሕር ኮንካ፣ ዘይወዳእካያ ፊልም ንክትረክብ ትኸይድ እንድሕር ኮንካ ጸገም ኣለካ። ሓንሳብ ሓንሳብ ወዲ ሰብ ተባህሎ ከተግብር ሙሉእ ኣእምሮ ድሓስብ ኣእምሮ ሒዙ ከሎ እንድሕር ዘይተግቢርዎ፣ ንኣብነት ንስኻ ክትሕግዝ፣ ነብስኻ ካብ ሕማም ክትከላኸል፣ ንኻልእ ሰብ ክትከላኸለሉ ዓቕሙን ክእለቱን ምስትውዓሉን ከለካ ተዘይጌርካዮ ሕሙም ኣይኮንካን፣ ስንኩል ኢኻ። ናይ ኣእምሮ ስንክልና ከምኡ እዩ። ወዲ ሰብ ክፍጠር ከሎ ጽቡቕ ነገር ክገብር እዩ እምበር ንእሽተይ ኣበርክቶ ግበር ንኽትበሃል እምቢ ክትብል ከለኻ ጸገም ኣለካ። ሕጂ ኣነ መብዛሕትኡ ህዝቢ ኤርትራ ኣብ እሩም ጠባይ እንዳኸደ ከሎ ገሊኦም ዕሽሽ ክብሉ ከሎ እዚኦም ናይ ኣእምሮ ስንክልና ዘለዎም ሰባት እዮም፣ ክእረሙ ክግባእ ኣለዎም። ፖሊስ መፅዩ ኣካላት ፀጥታ መፅዮም ኣይኮነ። ምክንያቱ እዚ ነገር እዚ እንድሕር ከይዱ ከምቲ ዓንቶ ዝበልኩ ዓቢ ማዕበል ክፈጥር እዩ። እዚ ማዕበል እዚ ኣብ ሕክምና እዩ ክዓርፍ። እዞም ማዕበል ዓድታት ኣይንኽእሎ ኢና ድብላ ዘለዋ እኮ ብሓንሳብ ስለ ዝቐበረን እዩ። ከምዚ ሃዳናይ ከይረኣየት ዝፀንሐት ሓንቲ ድኾነት እንስሳ ምስ ተተኮሳ ኣብ ትኸዶ ነገር የብላን። ኣብኡ ከይንበፅሕ ክንጥንቀቕ ክንክእል ኣለና እምበር ኣብ ምዝን ኣይንኣትው የለን። እግዚኣብሔር ክሕልወና እዩ፣ መድሃኔ ዓለም ኣሎ፣ ረቢ ኣሎ፣ እወ ኣሎ። ንፈልጥ ኢና ምስ ታሪኽና ሲ እግዚኣብሔር ሓሊና ዘይታኸስ ዘይድቅስ እግዚኣብሔርን ረብን ሒዝና ኣብዚ በፂሕና ኣለና። ግን ተላግፀሉ ዶ? ቤተ ክርስቲያን ብፖሊስ እንድሕር ክሕሎ ጀሚሩ ኣበይ ዳሉ እቲ ክርስትና? ግደፍ ኣይትኺድ ሰብ ከይትቐትል እንድሕር ተባሂልካ ልዕሊ ህይወትካ ገዛኻ ምኾፈል ኣብኡ ቀልካ ጸልይ ስገድ ተተባሂልካ መካን መዲና ተዓጺሎ ብዓብዩ። ኣነ ዝሰማዕኽዎ ካብ የዕሩኽተይ ሙስሊም፣ ነብዩ መሓመድ ዝኣዘዝዎ ትእዛዝ ኣሎ። ኣብ ግዜ መልከፍቲ፣ ግዜ ሕማም ኣብቲ ቦታኻ እንተሊኻ ኣይትውፃእ፣ ናብቲ ከምኡ ዘለዎ ኣይትኺድ፣ እንተሞትካ እውን ከም ሓደ ሰማእታት ኢኻ ትቁፀር ድብል ኣሎ ኣስተምህሮ። ከምዚ ዝነበረ እዩ። ምክንያቱ ለበዳታት ሕጂ ይኮነን ጀሚሩ። ካብ ግዜ መፅሓፍ ቅዱስ ጀሚርካ እንተሪኢኻ ትኾንካ ብናይ ኣይሁድን ብናይ ምስልምናን ዝሞተ ሰብ ሽዓ እዩ ዝቕበር፣ ካብ ቦታ ናብ ቦታ ይንቀሳቐስ። ምክንያቱ ሕማም ከይልበድ ከይላባዕ ተባሂሉ ዝመፀ ሕግታት እዩ። ብዙሕ ግዜ ኣይንርከብ፣ ምክንያቱ ምስ ሙት ክትራኸብ ከለካ፣ ምስ ሕሙም ክትራኸብ ከለካ ለበዳ ነይሩ። ሕጂ ግን እቲ ሕክምና እንዳመሓየሾ እንዳመሓየሾ እንዳተኸላኸሉ መፅኡ ተመሊስና ኸ ናብ ዜሮ ኣቲና ኣለና። ደይንፈልጦ ክንሕክሞ ዘይንኽእል ሕማም ብጀካ ምክልኻል ኣማራፂ ዘይብሉ ትሪኦ ኣለካ። እዚ ቁፅርታት ክንደይ ተታሒዞም ክንደይ ሓዊሎ ክንደይ ዘገም እንዳበሉ ከዱ ኣለዉ ንሪኦ ኣለና። ስለዚ ኣብ ጽቡቕ ኣለና ኢልካ ትዛነ ድሕር ኮንካ እግርኻ ረኣዮ ሸተት ከይትብል ማለት እዩ። ስለዚ ሸተት ክንብል የብልና። ዓለም ካብ ዝረኣያቶም ዝተፈላለዩ ለበዳታት ኣሎ። ኣብ 1918 ዝነበረ እውን ይጥቀስ እዩ፣ ክሳብ 50 ሚልዮን ህዝቢ ዝቐዘፈ። ስለዚ ምዚታት ብምትእስሳር ኮሮና ቫይረስ ዘለዎ ኩነታት ከመይ እዩ? እንታይ ዓይነት ሃስያ ከስዕበልና ኢና ንኽእል? ከተወዳድሮም ገና ሰዓቱ ይኮነን። ክንደይ ክኸይድ እዩ እሞ ክንደይ ሰብ ክቐትል እዩ፣ ክንደይ ሰብ ክለክፍ ገና ይረኣና እንደለና። ምስቲ ሕሉፍ ክሪኦ ከለና እቲ ናይ ቀረባ ዝበዝሐ ሰብ ዝቐተለ 50 ሚልዮን ዝበሃል ኣብ ሽሕን ልክዕ ናይ ሎሚ 100 ዓመት 1918 ስጋብ 1922 ንክልተ ዓመት ከይዱ እዩ። ብማዕበላት እዩ ከዓ ድመፅእ ነይሩ። ካብ ደቂ 20 ስጋብ ደቂ 40 ዝኾኑ ሰባት እዩ ምስቲ ቀዳማይ ውግእ ዓለም ኣልጊቡ ብዙሕ ሰብ እዩ ኣህሊቑ ሓሊፉ። ሕጂ ሓደ ነገር ክፈልጦ ኣለና፣ ዘይሓልፍ ነገር የለን። ዋላ እዚ ቫይረስ ክሓልፍ እዩ። ኣተሓላልፍኡ ግን ክትፈልጦ ክትክእል ኣለካ። ብዙሕ ሰብ ቀቲሉ ሓሊፉ። ሽዑ ዓለም ሓደ ኣይነበረትን። ፈኸም እንዳበለ ናብ ብዙሕ ዓለማት ስጋብ ድኸይድ 2 ዓመት ወዲሉ። ሕጂ ግን ጎረቤትና ኢትዮጵያ፣ ሱዳን ጥራይ ኣይኮነን። ቻይና ከም ጎረቤትና እያ ክትቁፀር ሕጂ። ምክንያቱ ኣብ ሰዓታት እንድሕር ሰብ ድመፀካ ኮይኑ ካብ ቻይና፣ ካብ ኣሜሪካ፣ ካብ ኣውሮፓ፣ ስዊድን ጎረቤትና። ስለዚ ጎረቤተይ ጥራይ ትብሎ ነገር የለካ። እዚ ድነ እዚ ዓቢ ደበና እዩ ኣንጠጢዩ ደሎ። ስለዚ ምስቶም ዝሓለፉ ክትሪኦም ከለኻ እዚ ዝዓበየ ናይ ምልባዕ ተኽእሎ ዘሎ እዩ። ብጣዕሚ ብጣዕሚ እቲ ድብሉና ደሎ ሕጂ እቲ ቫይረስ ዓንተይ እኳ ጠቂሰዮ ነይረ፣ ምስ በዓል እዞም ሳርስ ዝበሃል ኣብ 2003 2002 ከባቢ ነበረ። እንደገና እዚ H1N1 ብልዎ 2009 ዝነበረ ቀስ ኢሎም እዮም ዝላኽፉኻ። ናብቲ ወሃዮታትካ ጽግዑ ቀስ ኢሎም ይኣትዉ፣ ናብ ሳንቡእ ወርዱ፣ እቲ ቅጽበታዊ ሕማም የምጽኡ ማለት እዩ። እዚ ግን ዕድል ኣይህበካን እዩ። ብምክንያቱ ብኣልማማ ሰባት ዘላግብ ዘሎ። ስለዚ እቲ ዓበይ ሃስዩ ናይ ምልባዕ ዓቕሙ ናይዚ ቫይረስ እዚ ማእለያ የብሉ። ስለዚ ክትሃድመሉ ጥራይ ዘለካ፣ ክተልግሰሉ ጥራይ ዘለካ። ክንደይ ማዕበል ክመጽእ እዩ ኣይንፈልጥን ኢና። እተን ደሕለፋ እኳ ካልኣይ ማዕበል እንዳተጽበያ ከለዋ፣ ንስኻ ገና ብዙሕ ከይተፈተና ከለና ተዛኒና ንፈጥሮ ጌጋ ክህሉ የብሉን። ስለዚ ምስቲ ዝሓለፈ ለበዳታት ዋላ ኣብዚ ቀረባ ግዜ ሆንግ ኮንግ ፍሉ፣ ኤዥያን ፍሉ፣ ቻይና ፍሉ እንዳተባሃለ ብዙሕ ኢና ርኢና። ኣሜሪካውያን፣ ስፔናውያን እቶም ተጎዱ ስፓኒሽ ፍሉ እዩ ዝበሃል፣ እዚ ናይ 1918 ነበረ። ስፔን ብተዛማዲ ኣብ ቀዳማይ ውግእ ዓለም ኣብቲ ውግእ ስለ ዘይነበረት፣ ብዛዕባ እዚ ሕማም ክትዛረብ ዕድል ስለ ዝነበራ፣ ጋዜጣታታ ብዛዕባኡ ክጽሕፋ ዕድል ስለ ዝነበረን ስፓኒሽ ፍሉ ኢሎም ጸዊዖሞ እምበር፣ ኣሜሪካውያን ከኣ ብጣዕሚ ኣብ ጽምብል ናይ ወተሃደራዊ ነገር ጥራይ እዮም ነይሮም። ብዙሕ ሰብ መይቱ ማለት እዩ። ከምዚ ንሪኦ ዘለና ኣብ ስእሊ። ኣብ ስእሊ ዝረአ ኣሎ ማለት እዩ። ከምዚ ዓይነት ጌጋ ክትፍጽም የብልካን። ዓለም ሲ ወዲ ሰብ ትጸገሙ ይመሃር ግን ከኣ ኣይመሃርን እዩ። መመሊሱ ደጋጊሙ ድጋገ፣ ድጋገ፣ ድጋገ። ምክንያቱ ብዙሕ ደራኽብ ድሕሪት ስለ ዘለዎ እዩ። ግን እዚ ሕማም እዚ ንዓለም ካብ ብዙሕ ነገራት ኣበራቢርዋ ኣሎ። ትሓስብ ኣላ፣ ኣቃውማኣ፣ ኣወዳድባኣ ከተዕርያ። ኖ ሕጂ ይኮነን፣ ድሕሪ ኮሮና ከመይ ከም ንውደብ፣ ከመይ ከም ዝኸውን ዓለም ክርአ ኢና። እንታይ ዓይነት ጽልዋ ከም ዘለዎ ንርኢ ኢና። ስለዚ እቲ ዝዓበየ ለበዳ እዩ። ጽቡቕ። ኣብዚ ክንጠቕሶ ዝጸናሕና ብኮሮና ቫይረስ እቲ ዘሎ ኣመታት ህይወት ሰባት ክቐዝፍ ምዃኑ፣ ቁጠባ ክሃሲ ምዃኑ ድሮ እውን ይረኣይ ስለ ዘሎ እቲ ሓድግታቱ፣ ብዘይካቲ ኣብ ሞት ወይ ድማ ኣብ ሕክምና ዘርእዮ ዘሎ ሃስያ፣ ኣብ ርእሲ ቁጠባ ማለት እዩ፣ ኣብ ካልእ እንታይ ዓይነት ሃስያታት ከውርደልና ይኽእል? ኮሮና ቫይረስ ገሊኡ እኳ ጥቕስ ኣቢልካዮ ጸኒሕኻ። ኣንጻር ደቂ ሰባት ለሚዶሞ ዝጸንሑ ባህልታት ወይ ልምድታት እዩ ዝኸይድ። ስለዚ እዚ ጸገም እዚ ማዕረ ክንደይ ኣሸጋሪ እዩ ኣብ ዕለታዊ መነባብሮ ወዲ ሰብ? እዚ እቲ ዝዓበየ ገድሊ ኮይኑ ዘሎ ናይ ሕማም እዚ። HIV ክመጽእ ከሎ ቁሩብ ሰብ ኣባህሪሩ ነይሩ፣ ግን ዳሕራይ እቲ ሕማም እንዳተፈልጠ እንዳተፈልጠ ከይድ ከሎ ጽቡቕ ሉጋም ተገይሩሉ፣ ዋላ ክታበት ኣይገበረሉ፣ ኣብ ጽቡቕ ኩነታት ኣሎ። ከምቲ ዓንተወይ ክገልጾ ዝፈተንኩ፣ እዚ ነቲ ንቡር ናይ ወዲ ሰብ ኣካይዳ ዝኾለፈ እዩ። መርዓ ብዘይ ዝኾነ ምትእኽኻብ፣ ብዘይ ሕልፎት፣ ዋላ ብዘይ ወራድ መርዓ፣ ቀብሪ ነንሕድሕድካ ትጸናንዓሉ ዘይኮነሉ፣ ኣምልኾት ብዘይ ቁርኣን፣ ብዘይ ስግዳን፣ ብዘይ ጸሎት ዝኾነሉ፣ ሰብካ ሓሚሙ ኣጆኻ ዘይትብለሉ፣ ብዓብዩ ኸኣ ወፊርካ ዘይትሰርሓሉ፣ ምስ ሰብ ዘይትራኸበሉ፣ ተቀራሪብካ ዘይትኸደሉ፣ መጓዓዝያ ከም ልብኻ ቀሲንካ ዘይትጥቀመሉ፣ ብሕልፊ እቲ ልዑል ምዕቡል ዓለም ትሕቲ መሬት ዝኸይድ ባቡረን ዘይጥቀማሉ፣ ኣየር ዘይትስቀለሉ፣ ተተሰቒልካ እንታይ ሓደጋ ከም ዘጋጠመካ ዘይትፈልጠሉ፣ ሓንሳብ ሓንሳብ ማስክ ግበር ብሉኻ፣ ቁሩብ ጸኒሖም ከኣ ይትረፍ ባል ጸኒሖም ከኣ ጀምሮ ብሉኻ። እታ ሓንቲ ከምቲ ዓንተወይ ዝበልኩኻ ደግማ ካብ ንፈልጦ ዘይንፈልጦ በዝሕ ኣሎ። ሕጂ ከም ዝሪኦ ዘለኹ ብሞያዊ መለክዒ ክልክኦ ከለኹ። እቲ ዝዓበየ ግን እንድሕር ተፈናቲትካ ክትብድሆ ትኽእል እዩ። እቲ ማሕበራዊ ምፍንታትን እቲ ኢድ ምሕጻብን ኣብ ቦትኡ ኮይኑ ኩሉ ሰብ ብምስትውዓል ዝኸደሉ እዩ። እቲ ዝዓበየ ጽልኡ ቁጠባዊ፣ ናይ ቁጠባ ክኢላታት ክትንትንዎ ይኽእሉ እዮም። ምኽንያቱ ንድሕሪት እዩ ክመልሰካ፣ ነንሕድካ ደይትተሓጋገዘሉ ደይትደጋገፈሉ ኩነታት ትፈጥረሉ። ብዓብዩ ግን እንኳን ንዓና ነቶም ውልቃውነት መሊኽና ኢና በይንና ክንነብር ንኽእልና ድብሉ ምዕራባውያን ከይተረፈ ሕጂ ብዚ ግዜ ጸበባ ናብ ፈተውቶም ናብ ቤተሰቦም ድሕቆፉ ድፍትኑ ኣለዉ። ኣይትተኣከቡ ተብሎም ይኣብዩ ኣለዉ። እቲ ድዓበየ ጽልኡ ብውልቁ ኮነ ብሓባር ህዝቢ ዓለም ኣናዊጽዎ እዩ ደሎ። እንታይ ክብል ግን ኣብዚ ሕጂ ክትናወጽ ከ ኣይብልካን። ዓቕሊ ክትገብር ክትክእል ኣለካ። ከም ዝሓልፍ ርግጸኛ ክንከውን ክንክእል ኣለና። እቲ ሃሲኡ ንክጎድል ጥራይ ክንሃደና እምበር ተተናዊጽካ ተተጨኒቕካ ጸገም እዩ። በፍካ ኣብቲ ሓደ ክንወስዶ ዘለና ስጉምቲ ንኸይትጭነቕ እዚ ኩሉ ዝመጽእ ዘሎ ሓበሬታ ከናውጸካ የብሉን። ሓንሳ ሓንሳብ ከምዚ ዓይነት ነውጺ ካብ ዘለዎም ሰባት ክትርሕቕ ኣለካ። ህዳእ ብዓቕሊ ስጉምቲ እንታይ ይውሰድ ኣሎ ዝነግረካ ሚኒስትርን ሓይሊ ዕማምን ኣለካ። ስማዕ እምበር ብሕልፊ ንሕና ንሓይሽ እምበር እዞም ማሕበራዊ መራኸቢ ሙሉእ መዓልቲ ብኢንተርኔት ውዕል ሰባት ክናወፁ እዮም ዝብሉ ኣንፈትካም ኣይትፈልጥን ኢኻ። ስለዚ ብዓቕሊ ክንሓልፎ ዝግባእ እምበር ፅልኡ ቀሊል ኣይኮን። ብሕልፊ እቲ ካልእ ሕጂ ንሕክምና ብሕልፊ ብዓብዪ ኩነታት እዩ ዝፀልዎ። እቲ ካልእ ሕማም ሕጂ ተወንዚፉ እዩ ዘሎ ኣብ ኩሉ ዓለም። መጥባሕቲ ዘድልዮም፣ ሕርሲ ዘድልዮም፣ ክትትል ነበሮም ሕሙማት ኣብ ፈቐዶ ዓለም ንግዚኡ ከምዘይሕከሙ ተገይሩ ዘሎ። ክታበት ናይ ቆልዑት ንፍዮ ለበዳ ከም ብሓድሽ ኣብ ገሊኡ ዓድታት ትቀላቐል ኣሎ። ዓቢ ጽልዋ እዩ ዘለዎ። ንክንሰግሮ ኢና ንጽበ ዘለና። ንክትሰግሮ ግን ብምስትውዓል ኢኻ። ምክንያቱ እዚ ተሃዊኽካ ከምዚ ስእልካ ቅልጥፍ ቅልጥፍ ኢልካ ድሓረስካዮ መሬት ተመሊስካ ብፀሃያይ ኢኻ ድኸፍኣካ። ፀሃያይ ምስ በዝሖ ማለት እዩ። ስለዚ ብዓቕሊ ክትሓልፎ ዝግባኣካ ቀስ ኢልካ ኣስተውዒልካ ትኸዶ ሕማም እዩ እምበር ጉያ ጉያ ኢልካ ትሃድመሉ ኣይኮነን። ክንዲ ዝኾነ ዶክተር፣ ኣብዚ ሕጂ እዋን እቲ ዝበለጸ ኣገባብ ኣብ ምክልኻል ኮሮና ቫይረስ ዘድሃበ ሜላ ክኽተል ኢኻ ዝተፈላለዩ ሰብ ሞያ ጥዕና ዝመኽሩ ዘለዉ። እቲ ዘይሕክምናዊ ኣገባብ ኣተኣላልያ ናይቲ ምግታእ ናይቲ ለበዳ ማለት እዩ። ስለዚ እቲ ዝበለጸ መግትኢ ኣብ ለበዳ ኮሮና ቫይረስ ኣብ ቤት ምጽናሕ ወይ ገዛ ኮፍ ምባል ምዃኑ እዮም ተመራመርቲ ዝገልጹ ወይ ክኢላታት ዝገልጹ ዘለዉ። ስለዚ ኣብ ቤት ምጽናሕ ክንብል ከለና እንታይ ማለት እዩ? ክሳዕ ክንደይ ኢና ክንጸንሕ ዘለና? መን ኢኸ ይኣኽለኩም ዝብለና? እዚ ኣብ ቤት ምጽናሕ ሓንሳ ሓንሳብ ወለንታዊ ምውሻብ ወይ ከዓ ኳራንቲን ይብሎ ብእንግሊዝ። ኳራንቲን ኣብ 40 ካብ ዝብል ቃል ናይ መጽ 40 ማለት ጎይታና ኢየሱስ ክጽሊ ክጸውም 40 መዓልቲ ስለተፈለየ ንበረኻ ስለ ዝኸደ ካብኣ ድመጸት፣ እዞም ቬኒሻውያን ዝበሃሉ ኣብ ጥልያን ኣብዚ ማእኸላይ ዘበን ዝበሃል ደምጽዋ ቃላት እዩ። ሕሙም ክብሉ ከሎስ 40 መዓልቲ ብወዝቢ ድመጸት ቃል እያ እምበር ተኣሚንሉ ድሕሪ 40 መዓልቲ ሲ በቃ ናጻ ኢኻ ፊስካ ተሃሪምልካ ማለት ኣይኮነን። ሕጂ ክንመጽእ ከለና ኣብዚ ግዜ እንታይ እየ ክብል ደልየ፣ ሕክምና ስነ ፍልጠታዊ ዓውዲ እዩ፣ ሓንሳ ሓንሳብ ከዓ ግምታዊ ዓውዲ እዩ። 14 መዓልቲ፣ 21 መዓልቲ ተወሽብ ክንብል ከለና ኩሎም ዝጠርጠርካዮም ሲ ልክዕ ኣብ 14 መዓልቲ ነጻ እዮም ማለት ኣይኮነን። እዚ ኩሉ ሰብ ከስተውዕለሉ ዝግባእ እዩ። ገሊኦም ድሕሪ 14 መዓልቲ ምልክት ከርእዩ ይኽእሉ እዮም። እንታይ እያ እታ ዝበለጸት? ኣንዊሕኻ ትውሽብ፣ ዓቕሊ ትገብር። ስለዚ ኣንዊሕኻ ኣብ ገዛኻ ትጸንሕ እምበር ተኣምራዊ ቁጽሪ ኮይኑ ሲ 14 ተቃጭላ እያ በቃ ቻው፣ ብድሕሪኡ ሕማም ምልክት ኖ፣ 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 ኖ። እስካብ 30 መዓልቲ ጸገም ክህሉ ይኽእል እዮም ዝብሉ። ዋላ ሓሚሞም ተመርሚሮም ሲ የብልኩም ተባህሉ ከይተረፉ እስካብ 30 መዓልቲ፣ 20 መዓልቲ ኣብ ቀልቀሎም ኮነ ኣብ ካልእ እቲ ቫይረስ ክረአ ይኽእል እዩ። ገና ነዚ ቫይረስ እዚ ወዲ ሰብ ዓቕልን ክእለትን ሂብዎ ልጓም ገይሩ ከም ፈረስ ክቋጻጸሮ ስጋብ ዝጅምር ከም HIV ገና ብዙሕ ዘይንፈልጦ ሶሎሎ ስለ ዘለዎ መን እዩ እስከ ይጀመር ክብለካ በቲ ሓላፍነት ተሰኪሙ ዘሎ ናይ መንግስቲ ኣካል ኣኺሉ ኣሎ። ከምዚኣ ግበሩ ክበሃል ከሎ ኩሉ ሻብ ኣብ ትሕቲ መምርሒ ናይቲ ዝሓልየልካ መሪሕነት ክትሃሉ ትክእል ኣለካ። እዚ ማለት እዩ ሓደ ልቢ ሓደ ህዝቢ ክትብለካ ሓደ መዝሙር ትዝምር ኣብዚ ከምዚ ዓይነት እዋን ናይ የሱስ ደቀ መዛሙርት ደቀ መዛሙርት ተብሎም እቲ ንክትሰምዕ ድልው ኢኻ፣ ትሰምዕ ተተግብር። ከምቲ ናይ ቀደም ጭርሖ ሓፋሽ ይንቃሕ ይወደብ ድበሃል ሕጂ ትነቅሕ ክንዲ ታዲ ፈለጥካዮ ናይዚ ሕማም ኣፍልጦኻ ኣብ ተግባር ተውዕሎ ኣይወዓልካዮን ንኩሉ ሰብ ኢኻ ናብ ዜሮ ትመልሶ ማለት እዩ። ሕጂ ብዚ ከስምሮ ደሊ ኣብ መንደፈራ ኮፍ ኢልካ ብዛዕባ ኣስመራ ዘይትሓሊ ድሕር ኮንካ፣ ኣብ ኣስመራ ኮንካ ብዛዕባ ካልእ ኤርትራ ዘይትሓሊ ትኾንካ ጸገም ኢኻ ትፈጥር ደለኻ፣ ሓዊ ኢኻ ትድጉል ደለኻ። ስለዚ ሓንሳ ሓንሳብ ቴሌቪዥን ተሪእና ኣብ ክስቶ ከምዚ ኮይኑ ኣብ ኣቑርደት እዩ ኣብ ተሰነይ እዩ ኣብ ኣስመራ ኣይትብልን ኢኻ። ናይ ኣስመራ ሶሎሎ ተሰነይ ክመጸካ እዩ። ስለዚ ክሰምር ክኽእል ኣለዎ እቲ ህዝቢ። ሕክምና ኩሉ ሻብ ንብሎ ኣለና። ኣነ መንደፈራ ኮይነ ሓኪም ብዛዕባ ኣብ ባረንቱ ኣብ ኣቑርደት ኣብ ጢዖ ዘለዉ ሓኻይም ቆልዑት ደይሓስብ እንድሕር ኮይነ ከምዚ ነዳቓይ ብሓደ መንደቕ ጎኒ ጥራይ ነዲቑ እቲ ካልእ ነቕ ደሎ ደይፈልጥ ኮይኑ እታ ገዛ ክትፈርስ እያ። ሕጂም ኩላህና ክንተኣሳሰር ክንክእል ኣለና። ብሓደ ኣተሓሳስባ ምውሻብ ወይ ነቶም ተተሓዙ ትውሽቦም ወይ ከዓ ኣብ ገዛኻ ጽናሕ ክትበሃል ከለኻ ኩሉ ህዝቢ ኤርትራ እዩ ክጸንሕ ዘለዎ። ተጸናጺኑ ኸዓ ክርኢ ክእል ኣለዎ። ብሕልፊ ብገጠር ኩላ ዓዲ ዓውዲ ጎደቦታታ ክትርኢ ክትክእል ኣለዋ። ንነብሰይ ጥራይ ዘይኮነስ ነቲ ጎደቦ ከየመሓላልፍ፣ ጓሶት ኣበይ ይውዕሉ፣ ኣሓ ኣበይ ይውዕላ ክሓስብ ክኽእል ኣለዎ። ብሕልፊ ሕጂ ምስ ዶባታትና ገፊሕ ምዃኑ ሓደ ሰብ ሰሊኹ ክኣቱ ከሎ ሓንቲ ዓዲ ምእንቲ ድሕነታ ምእንቲ ጎደቦታታን ኢላ እንድሕር ደይትሕብር እንድሕር ኮይና ሓደ ሓዊ ምድጓል እዩ። ስለዚ ኣብ ገዛ ኮፍ ክትበሃል ከለኻ ዓቢ ዕማም ኢኻ ትዓምም ዘለኻ፣ ናይ ኩላና ሃገራዊ ግቡእን ግዴታን እዩ እምበር ካልእ ተዝኾን ነይሩ ኣይኮነን። ስለዚ እዚ ኣጸቢቕና ብምስትውዓል ክንቅጽለሉ ዝግባእ። እሳ እታ ናተይ ሓደራ ዝብላ ቃል ምስ መጸ ማዕበል ምስ ኮነ ክንክእሎን ኣይንክእሎን ናይ ግዜ ሕቶ ክኸውን እዩ። ሕጂ ግን ኣብ ንኽእለሉ ድርኩኺት ኣለና ማለት እዩ። ዓቕሊ ንግበር፣ ንስማዕ። ብሕልፊ መን ኣበይ ውዒሉ ከይፈለጥካ ምስኡ ከተዕልል ክትወታተፍ ከለኻ እቲ ዳዕበይ ክሳራ እሱ እዩ። ጠባይና ክንድዚ ክሰግር ክኽእል ኣለዎ። ኖን ሕጂ ካብ ገዛ ክንወፅእ ክንህወኽ እዚ ነገር እዚ ክንደይ መዓልቲ ክሸክል እዩ፣ ክንደይ ዓመት ኣይንፈልጥና። ምስኡ ልምዓትና ንክንቅፅል፣ ምስኡ ናብራና ንክንገብር ክንዳሎ ክንክእል ኣለና። እዚኣ ናተይ ሞያዊ ሓበሬታይ ሓደራ ድብሎ ንሙሉእ ህዝቢ ኣብ ኩሉ ዓለም ዘሎ ማለት እዩ። ንብዙሕ ሰብ ዘደናግር ግን ዶክተር ብክኢላታት እውን ዝወሃብ ሓበሬታታት ኣሎ። ተኣፈፍቲ ዝበሃሉ ሰባት ዝያዳ ቅሉዓት ነቲ ቫይረስ እንዳተባሃለ ይዝረብ። ስለዚ ዝበዝሕ ሰብ በተ ክሊ ዕድመ ካብ ክንዲዚ ዓመት ንላዕሊ ወይ ከምዚ ዓይነት ጥዕናዊ ጸገማት ዘለዎም እዩ ዝያዳ ዘጥቅዕ ብምባል ንነብሱ ከም ሓራ ሰብ ገይሩ ይወስዳ። ስለዚ እዚ ሕማም እዚ ነቶም ተኣፈፍቲ ተባሂሎም ዝጥቀሱ ዘለዉ ጥራሕ ድዩ ዘጥቅዕ? እዚ እቲ ዳዕበየ ጌጋ። ዋላ በዚ ናይ ዜና ማዕከና ድዩ ብኩሉ ዋላ ብሕክምና ኣብ ተኣፈፍቲ ደለዉ እንዳበልካ ብብዙሕ ግዜ ትደጋግሞ ትደጋግሞ ንሽኮርያ ድሓዞ ደም ብዝሒ ደለዎ ንዝዓበየ ንዓቢ ሓጎይ ንገለ እሞ ኖ፣ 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 ኖ። ነፍሰይ ነፍሰ ማተይ ካብ ወዲ 1 መዓልቲ ቆልዓ ጀሚርካ እስካብ ወዲ 100 ዓመት ኣብዚ ድነ ሕማምን ድነ ሞትን እዩ ዘሎ። መና ጥዑይ ናይ ሕማም ምክልኻል ኣለና፣ መና የብልናን። ስጋብ እቲ ሕማም ዝፍትነና ንፈልጦ ነገር የለን። ኩሉ ዘንጸባርቕ ወርቂ እዩ ማለት ኣይኮነን። ኩሉ መንእሰይ ጎበዝ እዩ ማለት እዩ፣ ሕማም ክከላኸል እዩ ማለት ኣይኮነን። ንሪኦም ኣለና ደቂ ክንደይ ዓመት ዓበይቲ ነዚ ሕማም ተጻዊሮም ወፁ ኣለዉ። ደቂ ክንደይ መናእሰይ ጋር ኣጉባዝ ወታደራት ኣሜሪካ ከይተረፉ ሞቱ ኣለዉ። ዓንተራት ካብ ሄሊኮፕተራት ድዘሉ ዝነጥሩ ኮማንዶታት ከይተረፈ። ስለዚ ኣብ ውሽጥና እንታይ ዓይነት ናይ ሕማም ምክልኻል ኣለና? ብጀካ እቲ ዝፈጠረና ኣምላኽ ዝፈልጦ፣ ሕክምና እኳ ክጽግዓካ ኣይክእልን ኣይፈልጦን። እንታይ ኢና ክንገብር ንኽእል ግን? ኩላና ኣብዚ ካብ ኮንና ብሕልፊ መንእሰያት፣ ኣነ ምሕማም ምክልኻል ኣለኒ፣ መንእሰይ ዕድሜኻ ጥራይ ኣይኮን ውሕስነትካ፣ ነብስኻ ብምሉእ እዩ። ስለዚ ከምዞም ኣውስትራልያውያን ኣሜሪካውያን ዝገብርዎ ዕረፍቲ ኣለኒ፣ ከም ድሌተይ ክዕንድረሉ ግባእ፣ ሕራይ ዓንድር፣ ገዛ ዶ ትምለስ? ኣቦይን ኣደይን ዶ ተፋንዎም? ኣባ ሓጎይ ዶ ትቐትል? ንእሽተይ ሓውኻ ዶ ትቐትል? ላግፂ ኣይኮነን። ቀደም በይንኻ ከይድካ ደይ ውሑስ ኣካይዳ ከይድካ ነብስኻ ትልክም ትኸውን። ሕጂ ግን ህዝቢ ክትልክም ለኪምካ ጥራይ ኣይኮንካን ክትቅጽሎ ኢኻ። ባርዕ ኢኻ ተባርዕ ዘለኻ። እዚ ክእረም እውን ኣለዎ። ዋላ በዚ ናትና ክጋዋሕ ከሎ ድኾነ ዓቢ ሰብ ንኩሉ ነገር ተኣፋፊ፣ ንኮሮና ጥራይ ኣይኮነ። ድኻስ ደርሆ ትጸድፎ ዓይነት ከም ዝብሎ ዕድመ ዝወሰደ ሰብ፣ ካልእ ሕማም ዘለዎ ሰብ ንእሽተይ ክትንክፎ ከሎ፣ ክመውት ወይ ኣብ ጽንኩር ኩነታት ክበጽሕ ባህርያዊ፣ ምስ ኮሮና ጥራይ ድመጸ ኣይኮነን። ንዖም ጥራይ ትጽብጽብ፣ ትጽብጽብ ቁጽሪ የምጽኡ፣ ሓንሳ ሓንሳ ወረ ደቂ ተባዕትዮ ካብ ደቂ ኣንስትዮ ንላዕሊ ይጉድኡ ገለ ብላ፣ እዚ ትርጉም ዘይብሉ እዩ። ንነብስኻ ክትብል፣ ንህዝብኻ ክትብል፣ ንሃገርካ ክትብል ክንደይ ዋጋ ተኸፍለላ ሃገር ብሰንኪ ናትካ ሸለልትነት ናብ ሓደጋ ከተእትዋ እዚ ሃየንታ ኣሎ። ድሕረ ባይታኻ ፍለጥ፣ መን ኢኻ፣ ወዲ መን ኢኻ ከተለለ ክትክእል ኣለካ። ስለዚ እዚ ተኣፈፍቲ ዝበሃል ቃል መኣረምታ ክግበረሉ ክእል ኣሎ እምበር ብዙሕ፣ ብዙሕ ንርኢ ኣለና፣ ብዙሕ ንሰምዕ ኣለና። መንእሰያት ኣብ ጸገም ከም ዘለዉ ክፈልጡ ክእሎም፣ ንሳ ክምዕዶም ንኽእል ኣሎ። ጽቡቕ ዶክተር። ክቡራት ተዓዘብትና ዝከታተልዎ ዘለኹም መደብ ሞያዊ ምኽሪ እዩ። ምሳና ዶክተር ሳምሶን ኣባይ ዘሎ ክኢላ ሕክምና ህጻናት እዩ። ግን ሎሚ ሒዝናዮ ዘለና ኣብ ስቱድዮ ብዛዕባ ሓፈሻዊ፣ ብዛዕባ ኮሮና ቫይረስ ዝምልከት፣ ኣስተምህሮ እዩ ዝህበና ዘሎ። ዝያዳ ዕድል ከማን ንዶክተር ሳምሶን ኢና ክንህብ። ኣብቲ ኣጋ መወዳእታ ቁሩብ ናይ ቴሌፎን ዕድል ክህብ እየ። ዶክተር፣ ናብ ቃለ መጠይቕና ክንቅጽል ኢና። ዳግማይ መልከፍቲ ዝብል ኣርእስታት ኣሎ። ኣብ ሃገራት ምልባዕ፣ ዋላ ውልቀ ሰባት እውን ሓደ ሓደ ሚሙ ጸኒሑ፣ ካልኣይ ግዜ ኣይተሓዝን እየ ዝብል ስምዒታት ኣሎ። ኣብዚ ቀጻሊ ዝጠቕስዎ፣ ክኢላታት ወይ ሞያውያን፣ እቶም ምልክት ከይረኣዩ ኣብ ውሽጢ ሕብረተሰብ ዝቕጽሉ ከም ተደጊሉ ዘሎ፣ ፈንጂ እዮም ዝጠቕስዎም። ስለዚ ንሕና ኸ ከም፣ ኣብ ሃገርና ከም ህዝቢ ክንፈልጦ ዝግባኣና፣ ተኽእሎታት ከም ዘሎ፣ የርእየካ እዩ። ምክንያቱ ምልክት ዘየርኢ ሰብ ክህሉ ስለ ዝኽእል ኣብ ማእኸልካ። ስለዚ ብዛዕባ እዚ እንታይ ክትብለና ትኽእል? ከምዚ ናይ ውግእ እዩ። ካብ ነብስኻ ንላዕሊ ንጸላኢኻ እንድሕር ፈሊጥካዮ ክትብድሆ ክትስዕሮ ቀሊል እዩ። እዚ ጸላኢና ገና ጸቢቕና ኣይፈለጥናዮን ዘለና ማለት እዩ። ስጋብ ዝቐረባ እዋን ኣብ ፈቐዶ ኤርፖርት መዕርፎ ነፈርቲ ረስኒ እንዳዓቀንካ ይእቶ በሃል ነይሩ። ምክንያቱ ምልክት ደርኣዩ ጥራይ ኢልካ ትሓስብ። ምክንያቱ እዚ ካብ ሳርስን ካብዚ ናይ ማእከላይ ምብራቕ መርስ ድበሃል ተወሰደ ተመክሮ እዩ። ኮሮና ዓሌት ስለ ዝኾኑ ንሳቶም ወዲ ሓወቦኦም እሞ ንዕኦም መስል እሞ ካብቲ ናቶም ኢሎም ደኣተውዎ እዩ። ሕጂ ግን ተርእየካ ዘሎ ሓንቲ ዳይመንድ ፕሪንሰስ ትበሃል ዘላ መርከብ ኣብኣ ነበሩ ምስ ተታሕዙ ብኣልማማ ንዕኦም ምስ ቼክ ምስ ገበርዎም ካብቶም ተታሕዙ ሲ 20 ሚእታዊት ናይ ሕማም ምልክት የብሎምን። ስለዚ ሕማም ምልክት ዘይብሎም ሰባት ኣብ ፈቐዱ ይረኣያሉ። ብቀረባ ኣሜሪካ ተገብረ ምርመራ ወለንታውያን ወሲዶም እንተገበሩ 14 ሚእታዊት ካብቶም ተገበርሎም 1500 ፖዚቲቭ እዮም። ከይፈለጥዎ ሓሚሞም ሲ ከይፈለጥዎ መከላኸሊ ኣጥርዮም ጸኒሖም ማለት እዩ። ስለዚ እዚኣቶም የላብዑልካ ማዕረ እቲ ዝሓመመ። ስለዚ እዚ ሓድሽ ጋህዲ እዩ። መን ኣለዎ መን የብሉን። ስለዚ ትፍለጥ ታደበለጸት ተፈናተት። እዚኣ ክትሕሎ ክትክእል ኣለዋ። ኣብ ኩሉ ናብራና ሪጋና እንዳሓለና ጽሬትና እንዳሓለና ቅጸል ክኽእል ኣለዎ እምበር ምልክት ዘይብሎም ሰባት ካብ ሃለዉ ድጉል ሓዊ ክህሉ ክእል። ብኡ ምኽንያት ንዓቕሊ ጌርና ኣብ ገዛ ንጽናሕ ደብለና ደሎ መምርሒታት ርኢና ክፈኩስ ከሎ ሽዑ ነርክበሉ ኢና። ብዛዕባ ክታበት ወይ መድሃኒት ከ እንታይ ትብለና? ክታበት ኣነ ክብል ዝኽእል እንተቐልጠፈ በቲ ድብሉና ተስፋ እኳ እንተኸድና ዓመት ወይ ካብኡ ንላዕሊ ክወስድ እዩ። ክታበት ከ ኣብ ዋርሒ ሰሙናት ከተደንፍዖ ክትክእል ኣለካ። ብዙሕ ዓድታት ትፍትን ኣለዋ፣ ክንደይ ይብላ ኣለዋ። ንረብሓናን ንረብሖኦምን እግዚኣብሔር ይሓግዞም እሞ ቀልጢፎም ይርከቡ ኢና ንብለና። ግን እንድሕር ነዚ ሕማም ክትቆጻጸሮ ከለካ ድብልዎ ድትንብይዎ ክልተ ሲሶ ናይ ህዝቢ ዓለም ክኽተብ ክኽእል ኣለዎ ወይ ሓሚሙ ክትስእ ክኽእል ኣለዎ። ናይ ውሑስ ዝኾነ ናይ ምክልኻል ህዝቢ ዓለም ንኸጥሪ። እዚ ክኸውን እዩ ኣይክኸውንን ምስ ግዜ ንሪኦ ኢና። ተኣምር ኣይንጸበ፣ ተኣምር ኣብ ኢድና እዩ ደሎ። ነዚ ተኣምር እዚ፣ እዚ ዕድል እዚ ከየምለጠና ኣብ ምክልኻሉ ዓቲብና ክንሰርሕ እየ ዝላቦ። እዚ ናይ ክታበት ተስፋ ገና ኣብ ሰማይ ደሎ ደበና እዩ። ዶክተር፣ ተኸታተልቲ መቸም ቴሌፎን ሓሳብ ምክንያቱ ብቐጻሊ ሓቱና ኣለዉ እሞ ዕድል ክንህብ ኢና። ሰላም፣ ሃሎ ዶክተር። ሄሎ፣ ሚካኤለ። መደብ ምኽራዊ ሞያዊ። እወ፣ እወ፣ ሚካኤለ፣ ንዶክተር ሳሚ ክረኽቦ ደልየ። ሕራይ ኣሎ መስመር፣ ቀጽሊ። ዶክተር ሳሚ፣ ብጣዕሚ ኢና ነመስግነካ ስለቲ ኩሉ ሓበሬታኻ። ሕራይ። ኩሉ ብጣዕሚ ነመስግነካ። በቃ ከመስግኖ ጥራሕ እየ ደልየ። በቃ። ሊድያ ካብ እምባደርሆ። የቐንየልና። ካልኣይቲ ቴሌፎን ኣላትና መስለኒ። ሃሎ፣ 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 ሃሎ። ሃሎ። ዘለካ ሕቶ ከተቕርቢ ትኽእሊ ኢኺ፣ ናብ መደብ ምኽራዊ ዘተ ደዊልኪ ኣለኺ። እወ፣ ኣነ ክሓታ ደልየ ዘለኹ ሲ ብዛዕባ ቴስቲን ዓቕምን ኣብዚ ዓዲ ከመይ ምዃኑ። ሕራይ። እንድኻት ኣብቲ ውሽጢ እቲ ሕብረተሰብ ኣቲኻ ሲ ቴስት እንተዝግበር እሞ ሽዑ ከመይ ከም ዘሎ ኩነታቱስ ክንፈልጦ ምኸኣልና። ሕራይ፣ የቐንየልና። ኣሎን የለን ምባል ሓቂ ዶ? ሕራይ። ተቐዳመይቲ ምስጋና እያ ዶክተር። እታ ካልኣይቲ ሃገራት ዝተፈላለዩ ሜላታት ናይ ኣተሓሕዛ ናይዚ ጉዳያት ኣለወን። ጅሳ ምርመራ ትብል ኣላ እሞ እንታይ ርእይቶኻ ብዛዕባ እዚ? ክልተ ዓይነት ምርመራ ኣሎ፣ ሕጽር ኣቢለ ክገልጾ። ገሊኡ ነቲ ቫይረስ ኣለካ ዶ ሕጂ የብልካን ዝምርምር ዓይነት፣ ከምዚ ኣብ ኤርትራ ዘለና ኣብ ኩሉ ዓለም ሕጂ ኣብ ጽንኩር ኩነታት ዝጥቀምሉ ዘሎ። ሓደ ከኣ ምስ ሓወኻ ሲ መከላኸሊኡ ኣጥሪኻ ኣለኻ ዶ የብልካን ዝፈልጥ ናይ ደም መመርመሪ ኣሎ። እዚ ሕጂ መመርመሪ ዘሎ ኣብ ሃገርና ንጥቀመሉ እኹል ኣሎ፣ ዝኸውን ኣሎ። ኣብ ህዝቢ ኣቲኻ ንክትምርምር እቲ ምልባዕ ምስ ትሪኦ እዩ። ሕጂ ምልክት ዘርእዩ ሰባት እቲ ምልባዕ፣ እቲ ምምርማር ንባዕሉ 70 ሚእታዊት ዓለም ሰሪሓቶ ኣሎ። ካብቶም ዘለዉኻ ሲ 70 ሚእታዊት ጥራይ ክሰርሓልካ ዝኽእል። እታ ሓንቲ ውሕስቲ ሕጂ ምውሻብካ ምንዋሕ ጥራይ። ዋላ ኣብዚ ናትና ሕጂ ብደቂቕ ይርእይዎ ኣለዉ ሚኒስተር ጥዕና፣ ገሊኦም ኔጌቲቭ ኮና፣ ገሊኦም ፖዚቲቭ ኮና፣ ብጽንኩር እዩ ዝረአ ዘሎ። ብደቂቕ ማለት እዩ። ምኽንያቱ እዚ ሕማም ገና ኣይተጸገዐን። ስለዚ ብኣልማማ ናይ ዝዓቀንካ ኣይኮነን። እንኳን ብናትና ዓቕሚ ኒውዮርክ 19 ሚልዮን ህዝቢ ደለዋ ለይትን መዓልትን ዘለዋ ኩሉ ዓቕሚ ወጊፋ እንተመርመረት ካብ 40,000 ኣይትሓልፍን እያ። ስለዚ ናብዚ ቅድሚ ምእታውካ ንከላኸል ኢና ንብል ዘለና። እዚ ምስ ዘይኸውን ዳሕራይ ነርክበሉ እዩ። እምበር ምእንቲ ካልእ ሃልኪ ኢልካ ቸክ ንገብር ኣለና፣ ገለ ገዛ ኣይኮነን። ውሕስነት ኣለና፣ ንርአ፣ ንተዓዘብ፣ በብግዜኡ ናበይ ክንበጽሕ ከኣ ብሓንሳብ ክንሪኦ ኢና። ሕራይ ዶክተር፣ ኣብዚ ሕጂ እዋን ድሕሪ ኮሮና ቫይረስ ዓለም ከመይ ተለዊጣ ኣላ? መዓስ ኢና ካብዚ ሕማም እዚ ክንገላገል ዝብል ገምጋማት ኣሎ። ምስኡ ኸ ብኸመይ ኢና ክንነብር ብድሕሪ እዚ ጉዕዞ እዚ? እንኳን ኣነ ከም ሞያዊ እየ ክግምት ዝኽእል እምበር ዓለም ምግማት ስኢናቶ ኣላ። ምኽንያቱ ብዛዕባ እዚ ሕማም ካብ ንፈልጦ ዘይንፈልጦ ይበዝሕ ስለ ዘሎ። ኣብዚ ቀረባ ግዜ ውድብ ዓለም ጥዕና እቶም ዝሓወዩሲ ናብ ስራሕ ክምለሱ እሞ ክንዲ ምንታይ ተጻውሮም ኣማዕቢሎም ኢሉ ቸክ ገይርዎ ውሕስነት የለን ክብል ጸኒሑ። ድሕሪ ክልተ መዓልቲ ጸኒሑ ከኣ ይከኣል እዩ። ሕጂ ናይ ምሕዋይ ፓስፖርት ዝብልዎ ቃል ኣምጺኦም ኣለዉ። እንደገና ዘይ መልከፍቲ ንተወሰነ ግዜ ይከላኸለልካ ይኸውን። ዳግማይ መልከፍቲ ኣብ ቦትኡ ከም ዘሎ ሰብ ኩሉ ክፈልጦ ክኽእል ኣለዎ። ዳግማይ መልከፍቲ ኸ? እወ፣ ስፖርት ኣሎ። ኣብ ኮርያ ተረኣየ፣ 100 ዝኾኑ ሰባት ተመሊሶሞም መፅኦሞም ማለት እዩ። እንደገና ድዮም ተለኺፎም ኔጌቲቭ ተባሂሎም ከይፃፈፉ ድዮም መርሚሮሞም ከይዶም ኣይፍለጥን እዩ። እንታይ ክብል ደሊ ሕጂ ኣብቲ ምፍንታት ከነተኩር ክንክእል ኣለና እምበር ዝኾነ ሰብ በዚ ቫይረስ ተለኺፉ እንተሃበረ ድብልዎ ዘለዉ 3 ወርሒ ምናልባት ይከላኸለሉ ኸውን። እሱም ብክንደይ ናይ ክኢላታት ክትዕ እዩ ድመፅእ ዘሎ። ስለዚ እንታይ እዩ ኣብ ጥርጥር ስለ ዘሎ ዋላ እቲ ሓዊ ገፁ ዝኸይድ ዘሎ ተወሺቡ ክፀንሕ ክኽእል ኣለዎ። ሰብ ከዓ እገለ ሓዊ ሎሞ ዮሃና እንዳበለ ናብቲ ገዛ ዕውግ ድብለሉ ምክንያት ክህሉ የብሉን። ስለዚ ክንጥንቀቅ ክእል ኣለና። ዓለም ድሕሪ እዚ ሕማም እዚ ክትቅየር እያ። ክንደይ ኣዋርሒ ዓመታት ወይ ኣነ ተስፋ ክገብር ደሊ ይሕፀር፣ ግን ኩነታቱ ክትሪኦ ከለካ ከዓ ንህዝቢ ኤርትራ ሕጂ ክጥብር ወይ ከታልል ኣይኮን፣ ካብቲ ሓቂ ክንርሕቕ ኣይንኽእል ኢና፣ ከፈራርኻ ኣይኮን። ኣይንፍራህ፣ ኣይንዛነ። ክንደይ ክቕፅል እዩ ኣይንፈልጥ ኢና። ኣብዚ ኩነታት ኮይና ግን ጉዕዞና ክንቅፅል ከለና ሕክምና ክቕየር እዩ። ብሓደ ጎኑ ክነፍዕ እዩ፣ ምክንያቱ ኣወዳድብኡ ክቕየር እዩ። ክትሕይል ኢኻ፣ ብፀቢብ ነገራት ክትርኢ ክትጅምር ኢኻ፣ ብዙሕ መሳርሕታት ከተእቱ ኢኻ፣ መከላኸሊ ተምፂእኻ፣ እዚ ናቱ ረብሓ ኣለዎ። ድሕሪ ኮሮና ጉዕዞ ከመይ ክኸውን እዩ? ትምህርቲ ከመይ ክኸውን እዩ? ቤት ትምህርትታት ከመይ ክኸውን ይኽእል እዩ? መጓዓዝያ ከመይ ክኸውን እዩ? ብሓባር ንሪኦ። ነዚ ግን ክፀልዎ እዩ። ስለዚ ኣግፊሕና ዓብ ስእሊ ኢኻ ክትርኢ ዘለካ። ነዚ ኣፀቢቐ እንድሕር ሪኦ ሕጂ ኣይርእን እየ ደሎ። ኩሉ ነገር እዩ ድኽውለኒ። ርሕቕ እሞ በል፣ ከምዚ ብጎቦ ትድይብ፣ ኣርሒቕካ ርአ፣ ኣርሒቕካ ጠምት። ወዲ ሰብ ካብ ካልእ እንስሳ ድመሓየሽ ዓይኑ ርሑቕ ስለ ዝርኢ ኣይኮነን። ብዓይኒ ተዝኾንማ ንስሪ ይበልፀና እዩ። ኣእምሮና ግን ኣርሒቑ ይጥምት። ድሕሪ ፅባሕ፣ ድሕሪ ፅባሕ እያ። ካብ ፅባሕ፣ ድሕሪ ፅባሕ ይርኢ። ብኸምኡ ክንሪኦ ክንክእል ኣለና። ብዙሕ ነገር ክቕይር እዩ። እቲ ተቐየረ ኣብ ባይታ ክንረኽቦ ኢና። ዶክተር፣ ምናልባት ንዓና ዘገድሰና ሕጂ፣ ጉዳይ ኮሮና ቫይረስ፣ ምልባዕ ምቁራፅን፣ መጠኑ፣ ከውርዶ ዝኽእል ሓደጋ ከዓ ምንካይን እዩ። ስለዚ እዚ ሓላፍነት እዚ ናይ መን እዩ? ብፍላይ ነቶም ኣብ ምኽባር ናይዚ ምግታእ እዚ ለበዳ እዚ ተዋፊሮም ዘለዉ ትካላት መንግስቲ ይኹኑ፣ ኣባላት ፀጥታ ይኹኑ፣ ሓይልታት ፖሊስ፣ ካልኦት ካልኦት፣ እንታይ ዓይነት ምትሕግጋዝ ክንገብር እዩ ዝግባአና? ብፍላይ ከም መንእሰያት። እዚ ከም ዓንኬል ናይ ሰንሰለት እዩ። እተን ቀለበት ሓንቲ ሰንከፍ ሰንሰለት ተረኺብካ ኣብኣ ክትብጠሰካ ኣይኣስረልካን እዩ ማለት እዩ። እዚ ሕጂ ናይ መንግስቲ ዕማም ኣይኮነን፣ ናይ ሚኒስትር ጥራይ ዕማም ኣይኮነን፣ ናይ ሚኒስትር ትምህርቲ፣ ናይ ሓይልታት ፀጥታ፣ ናይ ሓይልታት ምክልኻል ኣይኮነን። ነፍሲ ወከፍ ኤርትራዊ ክስከሞ ዝግባእ ጾር እዩ። ንሪኦ ኣለና ህዝቢ ኤርትራ ኣብ ውሽጢ ዓዲ እንታይ ይገብር ኣሎ፣ ኣብ ውሽጢ ደገ እንታይ ይገብር ኣሎ፣ ልቡን ቀልቡን ምስ መን ኣሎ። ስለዚ ናይ ኩላና ዕማም እምበር ፖሊስ መፂኡ ክሳጎካ፣ ሓኪም መፂኡ እቶ ክብለካ ኣይኮነን። እዚ ናይ ኩሉ ሰብ ሓላፊ፣ ብሕልፊ መንእሰይ። እዚ ሕጂ ቁሩብ ብተዛማዲ ስራሕ ስኢኑ ዘሎ ዝመስል ዘሎ እስከ ይበላሓት። ነቲ ዘሎ ናይ ሚኒስትር ጥዕና ነፃ ቴሌፎን እንዳደወለ ከምዚ ተትገብሩ እስከ ይምሃዙ። ይምህዙ እዮም ዘለዉ ካልኦት መንእሰያት። ብሕልፊ እዞም ናይ ኮሌጅ ተምሃሮ እስከ መሃዙ፣ ህዝብኹም ሓግዙ። እሱ እየ ኣነ ድህቦም ብዶ። እቶም፣ ሞያዊ ኮይንና ኣብቲ ቅድሚት ዘለና እንድሕር ትሕግዙና፣ ትፈትዉና፣ ተፍቅሩና፣ እቶም ከምዚ ኸማይ ሓኪም ሓው ሓፍቲ ደለኩም፣ ከም ኣሕዋትና ኣብ ሃገራዊ ግቡኦም ደለዉ በረኻ ደለዉ ደለኩም፣ እታ ሓንቲ ክትገብራቱ፣ እታ ድቐለለት ስራሕ ደይ ምውፃእ፣ ነዚ ሕማም ክላባዕ ክርቢት ደይ ምሽርጣጥ እዩ። ስለዚ ናይ ኩላና እዩ። ፖሊስ ኣይትፀበዩ፣ ኣባላት ፀጥታ ኣይትፀበዩ፣ ኣመሓዳሪ ኣይትፀበዩ፣ ሃማደ ኣይትፀበዩ፣ ህግደፍ ኣይትፀበዩ፣ ዋላ ሃማማተ ክመፀካ ባዕልኻ ተበግሶ ጌርካ ከባቢኻ ሓሉ። እዚኣ እታ ሓንቲ ክብላ ዝብል ተመክሮ ክንደይ ዝሓለፍና ህዝቢ ኢና፣ ከም ንሓልፎ ርግፀኛ እየ። ንኽንሓልፎ ክሳራና ንኸነጉድል ግን ናይ ኩሉ ሰብ ዕቱብን ምስትውዓል ተሓወሶን፣ ኢደ ኢድካን ከድልየና እዩ። ስለዚስ ደሓን ኢና ዘለና ኢልካ እዚ ምንቅስቃስ ገለ ነወግድ ኢኻ? ኣይፋል፣ ኣይፋል፣ ኣይከውንን እዩ። ይስከፍ እያ። ሕጂ ከም መንደፈራ ክመፅእ ከለኹ መገዲ ክሪኦ ከለኹ ሲ ብጣዕሚ እዩ ደሰክፈካ። ኣምቡላንስ ደው ኣቢልካ ተዛረብ እዩ ድመፀካ። ኩሉ ሰብ ልክዕ ናይ መንግስቲ ስራሕ። መን እዩ እቲ መንግስቲ? ኣነ መንግስቲ፣ ሚካኤለ መንግስቲ፣ ንስኻትኩም ኣለኩም እንዳ ዜና ምስ ምሳሕኹም ኣብዚ ትውዕሉ ኣለኹ ርእየኩም ኣለኹ። ከምዚ ካልእ ሰብ ኣብ በረኻ ዋጋ እንዳኸፈለ ከሎ እቲ ዝሓልፍ ዕብይ ዝበለ ሰብ ግደፍ፣ ኣልግስ፣ ኣይተጓራብቶ። ዕዳጋ ከመይ ገይሩ እቲ ምፍንታት ትሓስቦ? ሃየንታ ኣለዎ። እቶም ውሑዳት ሲ እንተሰማዕኹምና ፅቡቕ እዩ። እቲ ዝምልከቶ ኣካል ከዓ ናቱ ስጉምቲ ክወስድ ይላቦ ማለት እዩ። ንእሽተይ ከም ለበዋ ኣብታ ሞያኻ እውን ክኣቱ፣ ህፃናት ኣብዚ እዋን እዚ ኣብ ቤት ወለዲ እንታይ ዓይነት ኣልያ ክገብርሎም ኣለዎ ትብል ከም መፋነዊት ክትኮነና ኣብታ ሞያኻ ከዓ ከይተዛረብካ ከይትኸይድ። ህፃናት ፈቃራት እዮም፣ ለዋሃት እዮም፣ ፈጣሪ ዝሃበና ህያብ እዮም። ሕጂ ዓብ ዕድል ቃ መንግስቲ ሂብና ኣሎ፣ ምስኦም ኩን ኢሎም። ቀባሕባሕ፣ ቀባሕባሕ ዝብሉ ሕጂ ኣብ ክንዲ ምስ ቴሌቪዥን ተወሊፍካ ትውዕል ደይረኣኻዮ ፊልም ትርኢ ቡን ትሰቲ እስከ ፍለጦም። እዞም ኮሜድያን ናትና የዕልሉ ነይሮም፣ ወደይስ ንዓይ ከም ዝመስል ፈሊጠዮ እንዳበሉ። ግዜ እዮም ደልዩ ቆልዑት። ኣቦኦም ከም ምዃንካ፣ ሓዎም ከም ምዃንካ ሕጂ እዮም ደልዩ እሞ ሕቆፍዎም፣ ሓብሕቦም፣ ኣፍቅሮም። ከም ቆልዓ ዓብ ህያብ የለን። ዶክተር ሳምሶን ኣባይ፣ ክኢላ ሕክምና ህፃናት ካብ ዞባዊ መወከሲ ሆስፒታል፣ ስለቲ ዝሃብካኒ ሰፊሕ መብርሂ ብልቢ የመስግነካ። የቐንየለይ። ክቡራት ተኸታተልትና፣ ናይ ሎሚ መደብና ኣብዚ ዛዚምና ኣለና። ምስ ዝተረፉ መደባትና ንሓድገኩም። ሰላም።